ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ቮካብላሪ ኮይና ኣብ ምዕራፍ 4 ኢና ደልና። ኣብ ዝሓለፋ ክላሳት ምዕራፍ 4.1፣ 4.2፣ 4.3 ክሳብ 4.5 በፂሕና ነርና። ሕጂ 4.6 እታ ናይ መወዳእታ ክፋል ክንሪኣ ኢና ብሓደ። 4.6 22 ቃላት ዝሓቆፈት እያ። ካብኡ ናብኡ ካብተን ዝሓለፋ ሰሙናት ዝፈኾሰ ቃላት እዩ ዘለዋ። ባይዘወይ ሓደ ብሓደ ንኩሎም ክንሪኦም ኢና። ቫላብል ህልው ማለት እዩ። ተቐዳሚቲ ቮካብላሪና ኣብ ነፍሲ ወከፍ እቲ ድምፂ ንለማመዶ። እቲ ድምፂ ነዚ ይመስል። ቫላብል ህልው ዘለዎ፣ ንኣብነት ቫላብል ክኸውን ኤክስፐርት ዝኾነ ግዜኡ ዝኣኸለ ፕሮዲ ክህሉ ይኽእል እዩ። ግዜኡ ዝኣኸለ ፍርያት ዝኾነ ዝብላዕ ነገር ገዚኡ ክኣክል ይኽእል እዩ። ኮካ ዝኾነ ነገር ግዜኡ ክኣክል ይኽእል እዩ። ቫላብል እንድሕር ደኣ ኮይኑ ግን ኣይኣኸለን ኣሎ። እቲ ግዜኡስ ኣይኣኸለን ኣሎ። ኤክስፓየርሲ ኣይኮነን ኣሎ ማለት እዩ። ግዜኡ ዝወደቐ ክኸውን ከሎ ግን ኖን ቫላብል፣ ህልውሲ ኣይኮነን። ፐኺሜ ክንብሎ ንኽእል ኢና። ኤክስፒኸ እዚ እቲ ግዜኡ ዝወደቐ ፕሮዲ ማለት እዩ። ኮንትሮሌ ሓደ ካብቲ ቨርቢ ምቁፅፃር፣ ዠ ኮንትሮል ቱ ኮንትሮል ኢ ኮንትሮል ይቋፃፀር ትቋፃፀር ንቋፃፀር ኤክሴተራ። እቲ ኮንጁጌትን በቶም ሓሙሽተ ክንድስም ናባኹም ክገድፎ እየ ኣብ ዝሓለፈ ትምህርትታት ተመርኪስኩም። ለኮንትሮለር ተቋፃፃሪ፣ ገያሻይ ለፓሳዠር፣ ሌይዛዥ ተጓዓዛይ ወይ ድማ ለቮያዠር፣ ተጓዓዝቲ እዮም ኩሎም ናብኡ ደብሉ እዮም ባይዘወይ። ትራንስፖርት ፒብሊክ እዚ እቲ መጓዓዚ፣ ኦኬ ክንፅሕፈላ ኢና። ትራንስፖርት ፒብሊክ ከዓኒ ናይ ማሕበራዊ፣ ናይ ሓባር መጓዓዚ ማለት እዩ። ናይ ሓባር እዚ እንታይ ንምባል እየ? ናይ ሓባር መጓዓዚ፣ ፒብሊካዊ ዝኾና ናይ መንግስቲ ዝኾና መጓዓዚ ማለት እዩ። ድሕር ደሊና ዋላ ናይ መንግስቲ ክንብለን ንኽእል ኢና። ምክንያቱ ናይ መንግስቲ እንድሕር ደኣ ኮይኑ ናይ ህዝቢ ባይዘወይ ተዘዋዋሪ ብኸምኡ ናይ መንግስቲ ክንብላ ንኽእል ኢና። ፓርፌ። እንድሕር ደኣ ቀፂልና፣ ሞንቴ ምድያብ ማለት እዩ። ናብ መኪና ምድያብ ከዓ ሞንቴ ዶንዚን ቬሂክል፣ ዲሰንዶር ደ ቬሂክል። ሕጂ ሞንቴ ዶንዛን ቬሂክል ኣብ ርእሲ መኪና ኢና ንድይብ። ባይዘወይ እቲ ፍሬንች ከምኡ እዩ ዝትርጉሞ። ዲሰንዶር ከዓኒ ካብ መኪና ምውራድ ማለት እዩ። ዲሰንዶር ምውራድ ማለት እዩ። ዠ ዲሰን ቱ ዲሰን ኢል ዲሰን ኤክሴተራ። ሞንቴ ከዓኒ ዠ ሞንት ቱ ሞንት ኢል ሞንት ይድይብ ትድይብ ኤክሴተራ። እቶም ሓሙሽተ ክንድስም ኣብ ነፍሲ ወከፍ ናባኹም ክገድፎ እየ እቲ ስራሕ። ምሕላፍ መኪና ሓላፊት፣ መኪና ሓሊፋትኒ። ኻቴ እንታይ ማለት እዩ? እስከ ኻቴ ብኸምዚ እየ ከዓ ሓደ ብሓደ ክንሪኦ ዝደለኹ። ምክንያቱ ቃል ብቃል ብትግርኛ ዘይክንረኽበሉ ንኽእል ኢና። ድሕር ሓደ ብሓደ ዜርና ርኢናዮ ግን ናበይ ማእዝን ምዃኑስ ክሕብረኩም ይኽእል እየ። ኻቴ ኣለና። ኻቴ ማለት እንታይ እስኪ? ንኣብነት እንድሕር ደኣ ኣብ ሰዓት 8 ትሬን ክንወስዳ ዝግባኣና ወይ ድማ ቡስ ተኮይኑ እንተዘይ ደኣ ሒዝናያ ደንጊና ተመፂና 10 ደቂቕ ባ ኻቴ ጌርና ኣላ ሓሊፋትና ንዓና። ሕጂ ምሕላፍ እንታይ ይበሃል እስኪ? ኻቴ። ደንጊና ስለ ድመፀና ወይ ቆፀራ ኻቴ ክንገብር ንኽእል፣ ዝኾነ ነገር ኻቴ ክንገብር ንኽእል ኢና። ክሳብ ህይወትና እውን ኻቴ ክትከውን ትኽእል እያ እንድሕር ደኣ ኦርጋናይዝ ዘይኮነት ተኮይና ኤክሴተራ። እዚ እቲ ኤክስፐሪንስ ናይ ፍሬንች እቲ ኤክስፕሬሽን መግለፂ ንጥቀመሉ መዓልታዊ ህይወትና እዩ። ሞንኬ ወይ ድማ መኪና ሓሊፋትና ክንብል ንኽእል ኢና። ንኣብነት ኮንጁጌት ክንገብሮ ከለና ሓሊፋኒ ክንብል ተኮይነ፣ ዠ ኻቴ። እንታይ ሓሊፋኒ መኪና ተኮይና ዠ ኻቴ ለቡስ ባስ ሓሊፋትኒ ማለት እዩ። ኣይሓዝክዋን። እቲ ጉዳይስ ናባይ ዝምርኮስ ናብኣ ደይኮነስ ኣነ እሳይ ፅበየኒ እያ ባይዘወይ ዝዓይነቱ ሓሳብ እዩ። እንድሕር ቀፂልና ሸንጀ ደ ቬሂክል መኪና ምቕያር፣ ላቫቲር መኪና፣ ሉዌ ኢን ቫቲር መኪና ምክራይ፣ ሌሴ ሉዌ ባይዘወይ ዠሉ መኪና ክንካረ ንኽእል፣ ገዛ ክንካረ ንኽእል ኤክሴተራ ብዙሕ ነገር። ሕጂ እታ ሉዌ እንድሕር ደኣ ፈሊጥኩማ እቲ ብድሕሪኡ ደሎ ብዘየገድስ ደለኹሞ ክትእትውሉ ትኽእሉ ኢኹም። ሌሴ ላቫቲር ኬልከ ፓር ኣብ ዝኾነ ቦታ ምግዳፍ ነታ መኪና ማለት እዩ። ኤትር ዶንዛን ኦምቡተያዥ ፖንዶን ሌዞር እንታይ ማለት? ኦምቡተያዥ ማለት ከምዚ ብዝሒ መኪና እንድሕር ደኣ ዓጊተናና ትራፊክ እንድሕር ደኣ ብዙሓት መካይን እንድሕር ደኣ ሃልየን ኦምቡተያዥ ንብሎ። ኤትር ህላውነት እዩ። ኤትር ዶንዛን ኦምቡተያዥ ተዓጊትካ ምትራፍ ንነዊሕ ሰዓታት ተዓጊትካ ምትራፍ ብሰንኪ ምዕጋትካ ከዓ ብሰንኪ መካይን ማለት እዩ። ብሰንኪ ብዝሒ መካይን። ኣቫር ደ ሩታር ከዓኒ ደንጊኻ ምድንጓይ ማለት እዩ። ኣቫር ደ ሩታር ምድንጓይ ማለት እዩ። ኤትር ኦን ሩታር ንባዕሉ ምድንጓይ ማለት እዩ። ሌሴ ለባጋዥ ሳን ሰርቬያንስ። ባጋዥ ኣቑሑት እዩ። ሌሴ ከዓ ምግዳፍ ማለት እዩ። ኣቑሑትካ ምግዳፍ ብዘይ ዝኾነ ምሕላው ዝሕልዎ ሰብ ዘይብሉስ ኣቑሑትካ ክትገድፍ ከለኻ ማለት እዩ። ኣቑሑት ብዘይ ሓለዋ ምግዳፍ። ኣሌ ኣላ ፖርት ደ እምፓርክሞ እዚ እንታይ? ኣብ ጥቓ ማዕፆ ምኻድ። Embarquement ማለት ከምዚ embarquer ማለት ምኽባብ ምዕፃው ማለት እዩ። ኩሉ ግዜ ማዕፆ እንድሕር ደኣ ሃልዩ ከቢብ ነገር ስለ ዘሎ እዩ ካብኡ ዝመፅእ ቃል እዩ። L'entrée መእተዊ፣ la sortie መውፅኢ፣ se trouver à la sortie ኣብ መውፅኢ ምርኻብ፣ ምርካብ ማለት እዩ። Partir de voie 4፣ by the way partir de la voie ክንብል ከለና la voie፣ by the way ትሬን እንድሕር ደኣ ተዓዚብና ንኣብነት ዝተፈላለየ voie ኣለዋ። Voie 1፣ voie 2፣ voie 3 et cetera። ሕጂ partir de la voie 4 ማለት ካብታ መስርዕ መስመር ንበሎ እታ voie ካብ መስመር 4 ምኻድ፣ ካብኡ እንድሕር ደኣ ትኸይድ ኣላ እታ ትሬን ካብኡ ምኻድ ማለት እዩ። Partir de la voie 4። እዚአን ተን 22 vocabulaire ናይ እዛ ሰሙን እዚኣ እየን። ሕጂ ካብተን ኩለን ዝረኣናየን እንድሕር ደኣ ተን ቀዳሞት ክንፍትነን ፈቲና ክንሪአን ፈቲና ንዝክርን ኣይዝክርን። ህልው ንኣብነት 22 vocabulaire ኣለና። እታ ቀዳመይቲ ህልው ትብለና ኣላ። ህልው እንታይ እያ ነይራ? ዝዝክር ኣሎ ድዩ? እንተዘይኮይኑ መፂና ኣብዚ ክሊክ ንብል። Valable ማለት እዩ ህልው። ግዜኡ ዝወደቐ ኸ ህልው ዘይኮነ ኸ? እምበር ህልው ዘይኮነ non valable፣ périmé፣ expiré፣ ዝወደቐ ፍርያት ማለት እዩ። Et cetera። ኣብዚ ሕጂ ንሕና መበል ካልኣይቲ ኣለና። ክሳብ 22 ግን ሓደ ብሓደ ክሳብ ዝኣትወኩም እንዳደጋገምኩሞ ኺዱ። እንደገና እቲ prononciation እንድሕር ደኣ ክትሪእዎ ኣለኹም ኣብዚኣ ክሊክ ትገብሩ። ዋላ በዚ መንፅር ንሳ እውን ኣደማምፃ ክትመረኩም እያ። ኣፀሓሕፋ ጥራይ ደይኮነ ክርዳእኩም ጥራይ ደይኮነ ደለዎስ ክተድምፅዎ እውን ኣለኩም። ብዛዕባ ምምሃር እንዳተዛረብና ሰለስተ ዓይነት ምምሃር ኣለና። እቲ carte ኣሎ፣ እቲ apprendre ኣሎ። Carte እቲ ብመልክዕ ምረፂ ይምህረና። እቲ apprendre ክሊክ እንድሕር ጌርና ኣብኡ ብመንፅር ትምህርቲ selection ይምህረና ማለት እዩ። ብመንፅር selection። Associer ከዓ ብመንፅር ኣዛምድ ይምህረና። ኩለን ሰለስቲአን ኣገባብ ነተን ዘለዋና vocabulaire ብዝተፈላለየ መልክዕ ስለ ዝምህረና ጥራይ እዩ። ሓንሳብ ምስ ይኣኽለና እዩ ድብል ሓሳብ ምስ ሓዝና ርእሰ ተኣማንነት test ንገብር። Test ከዓኒ ንኩለን ወሲዱ test ክገብረና እዩ ብዝተፈላለየ መልክዕ። ካብ ሰለስተ ኣርባዕተ ንላዕሊ ጌጋ ክህልወና የብሉን። ተገደዳ ካብ ክልተ ንላዕሊ እንተዘይኮይኑ ደጊምና ነፅንዓዮ ማለት እዩ። እዚ እቲ vocabulaire 4.6 እዩ። ኣብዚ ዝመፅእ ናብ ምዕራፍ 5 ክንሰግር ኢና። ኣብኡ የራኽበና።